ሓደ ካብ ፍሉይ ባህሪ ተመሓላለፍቲ ሕማማት ወቕታዊ ክስተት እዩ። እዞም ሕማማት እዚኣቶም ብብዝሒ ዝረኣዩሉ እዋን መብዛሕትኡ ፍሉጥ፣ መጠን ዘውርዶ ሓደጋታት እውን ኣብተን ዝረኣዩለን ግዜያት ብዙሕ ብምዃኑ፣ ነዞም ሕማማት እዚኣቶም ዝኽሰትሉ ዘስፋሕፍሑሉን እዋናት ኣለሊኻ ኣቐዲምካ ንምክልኻሎም ዘድልዩ ነገራት ብምውዳድ፣ ንቕሓት ህዝቢ ብምዕባይ ሓደጎም ኣብ ምንካይ ዓቢ ግደ ዘለዎ እዩ። ሓደ ካብዞም ወቕታዊ ባህሪ ዘለዎም ተመሓላለፍቲ ሕማማት ብተለምዶ ጉንፋዕ ተባሂሉ ዝጽዋዕ ኢንፍሉዌንዛ ላዕለዋይ ክፋል ስርዓተ ምስትንፋስ እዩ። እዚ ሕማም እዚ ልክዕ ኣብዘን ዝሓለፍናየን ኣዋርሕ ዝነበረ፣ ብቐጻሊ እውን ዓመት መጸ ዝረአ ናይ ቁርን ኣስሓይታን ወቕቲ ዝኽሰት እዩ። እዚ ወቕቲ እዚ ብተለምዶ ኣበው ኣስሓይታ ጀሚሩ ክሳብ ባሕሪ ዝኣቱ ኢሎም ዝገልጽዎ ኩነት ክሊማ እዩ። ብመጠን ደኣ ፍልልይ ይሃልዎ እምበር፣ ዓመት መጸ ዝኽሰት ኩነት ድማ እዩ። ምስዚ ናይ ሕጂ ግዜ፣ ምስዚ ወቕቲ፣ ዝሓል ወቕቲ ንህና ኣብ ዝተፈላለየ ከባቢ ሕጂ ወቅቱ እቲ ዝሓል ወቅቲ እዩ። ኣብዚ ሰዓት ድማ ብብዝሒ ቫይረስ ዝረኣየሉ ሰዓት እዩ። እዚ ምቹ ግዜ ንኦም ስለ ዝኾነ ብብዝሒ ዝረኣየ ግዜ እዩ። ስለዚ ብዚ ምኽንያት እዚ ናይ ላዕለዋይ ናይ ምስትንፋስን ዋላ እቲ ታሕተዋይ ምስትንፋስ ዝጥቃኣሉ ግዜ እዩ ማለት እዩ። ሕጂ ካብ ኣፍንጫና ካብ ሶርኖ ጀሚርካ ንታሕቲ ነቲ ትራኪያ ዝበሃል ሓሊፍካ እዚኦም ብሮንከስ፣ ብሮንኮይልስ ዝበሃሉ ኣለዉ። ናይቲ ሻምብቆታት ናብቲ ሳምቡእ ዝኣቱ እዚኦም ዝበዝሕ ግዜ ዝጥቅኡሉ ሰዓት እዩ ማለት እዩ። እዚ ሰዓት ብዚኦም ቫይረስ ዝጥቅኣሉ ግዜ እዩ። ስለዚ እዚ ኣብዚ ግዜ ንሪኦ ዘለና፣ ተሪኦ ዘለና ብዙ ሰባት ጉንፋዕ ሒዙኒ፣ ከምዚ ብሮንካይትስ ሒዙኒ ዝብሎ ሕማም ኩሉ ሻዕ ዓመታዊ ብዚ ወቅቲ ምስቲ ናይቲ ዛሕሊ ግዜ ኣተኣሳሲርና ንጽበዮ ኢና ማለት እዩ። ከምዚ ዝፍለጥ ብዙ ግዜ ኣብዚ ከምዚ ዓይነት ወቅት ዝረኣየና ዘሎ ሰዓል፣ ሕማም ሰዓል፣ ናይ ኣፍንጫ ምእባስ፣ ተወሰነ ሙቀት ወይ ድማ ሙቀት ረስኒ ድማ ይህልዎም ይኸውን። ዝበዝሕ ግዜ ረስኒ ኣይህልዎምን እዩ። ተወሰነ ሕማማት ኣለዉ ድማ ካብቶም ቫይረሳት ረስኒ ዘምጽኡ ኣለዉ። ኣብዚ ግዜ ብከምዚ ዓይነት ኣገባብ ዝረኣይ ዘሎ ሕማም ጠንቁ ቫይረስ እዩ። እቲ ዝበዝሐ 60 ሚእታዊት ቫይረስ እዩ። እተን ባክቴርያ ንብለን 6 ሚእታዊት እየን። ስለዚ ኣብዚ ሕጂ ግዜ ብዙ ህዝብ ኣብዚ ከተማና ወይ ኣብዚ ከበሳ ከባቢ ብሰዓል ክጥቃዕ ንርኢ ኣለና። ሕማም ሰዓል፣ ጸረርታ ናይ ኣፍንጫ፣ ምእባስ ናይ ኣፍንጫ ንርኢ ኣለና። እዚ ኣብዚ ግዜ ምቹ ነቶም ቫይረሳት ምቹ ወቅቲ ስለ ዝኾነ በቲ እዚ ሕማም እዩ ዝጥቃዕ። ስለዚ ብዙ ግዜ እዚ ሕማም የጥቆም ኣለዉ፣ ናብ ሕክምናታት ድማ ይውሕዙ ኣለዉ ማለት እዩ። ኣብዚ እዋን እዚ ዝኽሰት ልዑል ተመሓላላፍነት ዘለዎን ጠንቁ ቫይረስ ዝኾነን ኢንፍሉዌንዛ ዓመት መጸ ዝረአ ክስተት እዩ። ሓድሽ ክመስለና ደኣ ይኽእል እምበር፣ ኣብ ወቕቱን እዋኑን እዩ ዝኽሰት። ኣብ ትካላት ጥዕና ከበሳታት ሃገርና እውን ከም ንቡር ኩነት፣ ህዝቢ ኣቐዲሙ ፈሊጡ ብንቕሓት ዝግባእ ስጉምትታት ብምውሳድ ከወግዶን ሳዕቤናቱ ከጉድሎን ከም ዝኽእል እዩ ዝውሰድ። እዚ ቫይረሳዊ መልከፍቲ እዚ መብዛሕትኡ ንልዕልን ትሕትን ዕድመ፣ ናይ ምክልኻል ዓቕሞም ዝተዳኸሙ ሰባት፣ ብወልፍታት ተነቀፍቲ ዝኾኑ ሰባት ብቐዳምነት ኣብ ግዜ ቁርን ኣስሓይታን ዘጥቅዕ ተመሓላለፊ ባህሪ ዘለዎ ሕማም እዩ። ኣብዚ ወቅቲ እዚ ከምቲ ዝብለካ እቲ ዝበዝሐ ቫይረስ እዩ። ንኣብነት አሁን ኣብዚ ከተማ ዝረኣይ ብብርቱ ረስኒ፣ ሰዓል፣ ቁሪ ቁሪ ገብገብ ዘብል እዚ ብዙ ግዜ ከምዚ ዓይነት ሕማማት ዝረኣይ እዚ ኢንፍሉዌንዛ ዝበሃል። ኢንፍሉዌንዛ A B ዝበሃሉ ኣለዉ፣ ፓራ ኢንፍሉዌንዛ ዝበሃሉ ኣለዉ፣ ኮሮና ቫይረስ ዝበሃሉ ኣለዉ፣ ራይኖ ቫይረስ ዝበሃሉ ኣለዉ፣ እዚ ሬስፓራቶሪ ሲንሲያል ቫይረስ ዝበሃሉ ኣለዉ። እዚኦም ኩሎም ጠቅሰልካ ዘለኹ ሕማም ቫይረሳት፣ ካብዚ ድማ ብዓብላልነት እዚ ኢንፍሉዌንዛ፣ ኣኪዩት ኢንፍሉዌንዛ ንብሎ ሕጹጽ ናይ ሕማም ኢንፍሉዌንዛ እዩ። እዚ ኢንፍሉዌንዛ ካብቶም ካልኦት ቁሩብ ፍሉይ የብሎ። ከም አሁን ለምሳሌ ኮመን ኮልድ ዝብልዎ እዚ ጉንፋዕ ሕማም እሱም ይረኣዩ። ግን ኢንፍሉዌንዛ ቁሩብ ፍሉይ ዘብሎ ንሰባት ኣጨናቂ እዩ። ብርቱ ረስኒ፣ ቁሪ ቁሪ፣ ገብገብ፣ ቅርጥማት፣ ሰዓላት ሂዙሎም ይመጽእ። ስለዚ አሁን ምስ መን ይመሳሰል? ምስቲ ምልክታት ናይ ነድሪ ሳምቡኡ ተመሳሰልነት ኣለዎ። እዚ ሕማም እዚ ሕማም ስርዓተ ምስትንፋስ ክንዲ ምዃኑ፣ ብምስትንፋስ፣ ምትንኻፍ፣ በቲ ቫይረስ ዝተበከለ ኣየር ብምስሓብ፣ ብዝተበከለ ኣቑሑት ምጥቃምን ካልኦት መንገድታትን ካብ ሰብ ናብ ሰብ ዝመሓላለፍ ሕማም እዩ። ሓደ ካብ ቀንዲ መግትኢ ናይዚ ሕማም እዚ ወቕቱ ኣለሊኻ ናይ ምክልኻል ዓቕምኻ ምዕባይ ምዃኑ እዩ ዝግለጽ። ቀንዲ ጠንቂ እዚ ሕማም እዚ ቫይረስ ክንዲ ምዃኑ፣ ነዚ ሕማም እዚ ዘስዕቡ ቫይረሳት ኣብ ግዜ ቁርን ኣስሓይታን ልዑል ናይ ምርባሕ ባይታ ስለ ዝረኽቡ፣ ሕማማት ጉንፋዕ ወይ ኢንፍሉወንዛ ብቐጻሊ ኣብዚ ወርሒ እዚ ዝኽሰት። እዚ ሕማም እዚ ብዘቤታዊ ምክንኻን፣ ሙቐት ዝህቡ መግብታት ብምዝውታር፣ ናይ ቁሪ ክዳውንቲ ብምኽዳንን ዝኣመሰሉን እንከላኸሎን፣ እንተ ኣጋጢሙ እውን ምልክታቱ ካብ ሓጺር መዓልታት ክሳብ ሰለስተ ሳምንታት ተራእዮም ብናይ ምክልኻል ዓቕሚ ኣካላትና ዝእለዮም። ሰባት ረስኒ ዘይብሉ ሰዓል፣ ኣፍንጫ ምእባስ፣ ጸረርታ፣ ህርኽርኽ ምባል ናይ ጉሮሮ፣ ሓደ ሓደ ግዜ ድምፂ ተሓወሶ ነገር ክስምዖም ይኽእል እዩ። እዚ ብዙ ግዜ ምስዘን ቫይረስ ሕማማት ዝተኣዩ። ግን ብፍሉይ መንገድ ብርቱ ረስኒ፣ ናይቲ ሰዓል ምቅያር ካብቲ ንቡር፣ ካብቲ ጻዕዳነት ናብቲ ቢጫዊነት ምቅያር ናይቲ ሰዓል፣ ናይ ትንፋስ ምእባስ፣ ህርመት ልቢ ልዕሊ 100 ምውሳኽ፣ ናይ ሙቀት ዓቐን ከም ዝብለኩኻ ካብ 38 ንላዕሊ ኣብ ዝኸደሉ ግዜ፣ ህርመት ናይቲ ትንፋስ ዓቐን ካብ ልዕሊ 24 እንዳደበየበ እንድህር ከይዱ፣ ኣብቲ ናትና ንርእየሉ ማለት እዩ። እዚ እንታይ የርእየና ኣሎ ማለት እዩ? እዚ ሰብ ናብ ነድሪ ሳምቡኡ ይኸይድ ኣሎ ንብል ኣለና ማለት እዩ። ስለዚ እቲ ሓኪም ድማ ኣብታ ዝሰምዓሉ ግዜ ዝተፈላለየ ድምፅታት፣ ዘይንቡር ድምፅታት ናይ ሳምቡኡ ምስማዕ ክጅምር እዩ ማለት እዩ። ምስማዕ ክጅምር እዩ። ስለዚ ዝተፈላለየ ድምፅታት ኣለዎ ኣብ ሳምቡኡ ንሰምዐን። ነዚአን ምስትውዓል ምስ ሰማዕና እንታይ ንብል ኣለና ማለት እዩ? እዚ ሰብ ነድሪ ሳምቡኡ ሒዝዎ ኣሎ። ሽዑ ኢና ኣብዘን ናይ ኤክስሬ ሕቶታት ንኣቱ። ንዝኾነ ሰብ ኣይኮንካን፣ አሁን እዚ ቫይረስ ሓሚሙ ንዝመፀ ሰብ ኣይኮንካን ራጂ ትእዝዝ። እቲ ሓኪም ብፍሉይ ነዚአን ምልክታት ምስ ዘስተውል ናብተን ናይ ራጂ መርመራታት ይኣቱ እዩ ማለት እዩ። ኣብቲ ናይ ደም መርመራ ካብ መጀመርያ እውንም ዝእዘቦ ኣሎ ኣብተን መጀመርያ። ስለዚ ካብዘን ፍሉይ ዘብል እንታይ እዩ? ኢንፍሉዌንዛ እዩ። ኢንፍሉዌንዛ ከምዚ ዝብለካ፣ ኢንፍሉዌንዛ ካብቶም ካልኦት ቫይረሳት ፍሉይ ዘብሎ ረስኒ፣ ብርቱ ረስኒ ቁሪ ቁሪ ገብገብ ስለ ዘብለካ፣ ምናልባት ዶ ኒሞንያ ዶ ይኸውን ኢልካ ክትጋገ ትኽእል ትኸውን። ግን በዓሉ ኢንፍሉዌንዛም ድማ ኒሞንያ ሕማም የምጽእ ምዃኑ ክንጠራጠር የብልናን ማለት እዩ። እዚ ኮይኑ፣ እዚ ብቫይረስ ዝኽሰት ኢንፍሉወንዛ ዘጥቅዖም ሕሙማት፣ ብፍላይ ሕዱር ሕማም ዘለዎም ምስ ዝኾኑ፣ ትሕቲ ዕድመ፣ ልዕሊ ዕድመ፣ ብወልፍታት ዝተዳኸሙ ምስ ዝኾኑ፣ ኪኖ ንቡር ምልክታቱ ንካልኦት ብባክተርያ ዝስዕቡ ሕማማት ስርዓተ ምስትንፋስ፣ ብቐንዱ ነድሪ ሳምቡእ ዘቃልዕ እዩ። መብዛሕትኡ ተርእዮ ነድሪ ሳምቡእ ከበሳታት ሃገርና እውን ኣብዚ ናይ ቀዝሒ እዋን እዩ ዝረአ። በዚ መንጽር ዜጋታት ወቕቲ ኣለልዮም እዋኑ ዝጠልቦ ኣመጋግባ፣ ንቁሪ ዝዳረግ ኣከዳድናን ብምዝውታር ሳዕቤናቱ ኣብ ምንካይ ልዑል ዕጥቂ ንቕሓት ክሰርጾም ከም ዝግባእ ሓካይም ሃገርና ይምዕዱ። ስለዚ ሕጂ ኣብ ምክልኻሉ ክንመጽእ ከለና ማለት እዩ፣ እቲ ዝበዝሕ ግዜ ጠንቁ እንታይ እዩ ናይዚ እንድህር ኢልና፣ እቲ ግዜ እዩ፣ እቲ ወቅቲ እዩ ነዚ ቫይረስ ኣምጺዎ ዘሎ፣ ምቹእ እዩ፣ ንኡ ከጥቅዓና ይኽእል እዩ። ስለዚ እቲ ባይታ ኣሎ ማለት እዩ። ስለዚ እቲ ባይታ ካብ ዘሎ እንታይ ኢና ክንገብር ዝግባኣና? ምስዚ ሕማም ምስ ሓመምና፣ ከምዚ ኣፍንጫና ምእባስ፣ ጸረርታ ምሃዝ፣ ከምዚ መጠነኛ ዝኾነ ረስኒ፣ ሰዓል ክህዘና ከሎ፣ ኣብዚ ሰዓት እቲ ዝበዝሕ ግዜ ቫይረስ ስለ ዝኾነ ጠንቁ፣ ናብ ጸረ ረክሲ ኣይኮንናን ንጎየ። መጀመርያ ክንገብሮ ዝግባኣና ቀዳማይ ሓይል ክሕበና ዝኽእል ሃይ ካሎሪ ዳየት ዝበሃል ነገር ክንምገብ ክንክእል ኣለና። እተን ሃይ ካሎሪ ዳየት ካብተን ካርቦሃይድሬት ንረኽበን ማለት እዩ። ካብ ሽኮራዊ ዝኾኑ ነገራት ንረኽበን ስለ ዝኾና፣ እዚ ንሽኮራዊ ሕሙማን ኣይምልከትን እዩ። እዚኦም፣ ካልእ ሕብረተሰብና ካብዘን ናይ ሽኮር ሕማም ነፃ ዝኾነ ግን ነዚአን ሓይል ዝህባ ምግብታት ክጥቀም ይኽእል እዩ። ንኣብነት ከም በዓል መዓር፣ ካብ ካልኦትም ካርቦሃይድሬት ነገራት ክረክብ ይኽእል እዩ። ኣመጋገቡ ዝያዳ ካብቲ ቀደም ዝምገቦ ዝነበረ ዝያዳ ሓይሊ ይገብረሉ። ከም በዓል ቫይታሚን ሲ ዝበሃል ትሕዝቶ ዘለዎም ነገራት፣ ከም በዓል ኣራንሺ ዓይነት ነገር፣ ፍሩታታት ነገራት ዝያዳ ነዘን ኣብቲ ግዜ ይምገብ። ካልኣይ ውዑይ ዝኾነ ነገር ምምጋብ ድማ ጽቡቕ እዩ። ንምንታይ? ሓደ ነቲ የተርክሰልካ፣ ዛሕሊ ነገራት ድማ ነቲ ሰዓል መመሊሶም ስለ ዘንሕርዎ ካብኡ መከላኸሊ ይኾነካ ማለት እዩ። ስለዚ ኣብዚ ሰዓት እዚአን ትምገብ። ግን ከምዚ ዝበልኩኻ ማዕረ ማዕረ ሽኮር ሕማም እንድህር ኣለዎ እቲ ሰብ ሽኮሩ ኣጸቢቑ ክከላኸል ክኽእል ኣለዎ። ንኣብነት ሽኮር ሕሙማን ኮይኖም ናብ መዓር ዘተኩሩ ሰባት ኣለዉ። እዚ ጌጋ እዩ። እዚኣ ክንጥቀቅ ኣሎ። እዚ ክንዘራረብ ብኸምኡ እየ ብጀካ ሽኮር ሕማም ዝብሎ። ምክንያቱም ገለ ሽኮር ሕማማት ነቲ ሽኮር ሕማም መዓርን ከም መድሃኒት ገይሮም ዝጥቀሙ ሰባት ኣለዉ። እዚ ግጉይ ኣረኣእያ። ኣብቲ ግዜ እንደውም ዝያዳ ሽኮሮም ኣጸቢቖም ክከላኸሉ ክኽእሉ ኣለዎም። ምክንያቱም ኣብቲ ግዜ ብከምዚ ዓይነት ሕማም እንድህር ሓሚሞም ናብ ነድሪ ሳምቡኡ ከልሕመሎም ስለ ዝኽእል፣ ከኸትለሎም ስለ ዝኽእል ከቢድ ጥንቃቐ የድሊ ኢሉ ኣጸቢቖም ሽኮር ምቁጽጻር ብግቡኡ እቲ ብሓኪም ዝወሃቦም መረዳእታ ተኸታቲሎም መድሃኒቶም ብግቡእ ክወስዱ፣ ኤክሰርሳይዝ፣ ኣካላዊ ምንቅስቃስ ክገብሩ ንብሎም ማለት እዩ። ካልኣይ እዞም ሲጋራ ዘትክኹ ሰባት እዮም። ሲጋራ ዘትክኹ ሰባት ሲጋራ ሳዕቤኑ ክርድእዎ ክኽእሉ ኣለዎም። ኣብ ወቕቲ ቁሪ ናይ ከበሳታት ዝረአ መልከፍቲ ቫይረስ ዝጠንቁ ኢንፍሉዌንዛ ወይ ጉንፋዕ ንጹር ምልክታት ዘለዎ እዩ። እዞም ምልክታት እዚኣቶም ብፍላይ ኣብ ወቕቲ ቁሪ ብብዝሒ ዝረኣዩን ሆስፒታላትን ትካላት ጥዕና ሃገርና በብእዋኑ ዝጽበይዎን እዩ። ከምዚኦም ዝኣመሰሉ መልከፍትታት ህዝቢ ኣብ እዋኖም ከም ዝመጹ ፈሊጡ ኣቐዲሙ ተዳልዩ ሳዕቤናቶም ኣብ ምጉዳል ዓቢ ተራ ክጻወት ከም ዝኽእል ድማ ይመኽሮም። እቲ ሓደ ሃልኪ ከምዚ ዝበልኩኻ እዚ ናይ ሳምቡኡ ነድሪ ሳምቡኡ ዋና ሃልኪ ናቱ ነድሪ ሳምቡኡ ምምጻእ እምበር ብደም ሓሊፉ ናብቲ ሓንጎልካ ልሂሙ ናይ ክሳድ ኣንቅጽ ሕማም እኮ ከትሕዘካ ይኽእል እዩ። ዝተፈላለየ መላግቦታታት ከጥቃልካ ይኽእል እዩ። ነቲ ጸላም ከብድም ከጥቃልካ ይኽእል እዩ። ንልብ ከጥቃልካ ይኽእል እዩ። እዚአን ማይካርዳይትስ፣ ኢንዶካርዳይትስ ዝበሃሉ ህማማት ከምጻልካ ይኽእል እዩ እኮ እዩ። ስለዚ ንኣሁን ኣሁን ኣቐዲምና እንታይ ንገብር? ንኸምዚ ዓይነት ከይልህመና ሓደ ካብ መጀመርያውኑ ግቡእ ምክልኻል፣ ካልእ እቶም ዓቕሚ ምክልኻልና ድኹማት ዝኾኑ ሰባት ተለሊና ግቡእ ዝኾነ ምክትታላት የድለየና እዩ። ነገር ግን ካብዘን ኣሁን ካብ ዝጠቀስናየን ወጻኢ ከም በዓል ረስኒ፣ ናይቲ ሰኣልና ብጫውነት፣ ትንፋስና ምእባስ እንድህር ጀሚሩና ቀልጢፍና ድማ ናብ ሕክምና ተወኪስና እቲ ሕማም ኣብኡ ከሎ ክተርፍ ክንገብሮ ክንክእል ኣለና ማለት እዩ። እዚ ወቕታዊ መልከፍቲ እዚ መብዛሕትኡ ንናይ ምክልኻል ዓቕሞም ትሑት ዝኾነ ትሕቲ ዕድመ ቆልዑን ልዕሊ ዕድመ ዝኾኑ ዓበይትን ዘጥቅዕ እኳ እንተኾነ፣ ንኻልኦት ብዝተፈላለዩ ሕዱራት ሕማማትን ዘይንቡር መድሃኒታትን ኣወለፍቲ ነገራት ብምጥቃም ናይ ምክልኻል ዓቕሞም ዝተዳኸመ ሰባት እውን ብኸቢድ ከም ዘጥቅዕ እዩ ዝግለጽ። ሕጂ ዓቕሚ ምክልኻሎም ዝጎደሉ ንብሎም ኣሎ። እቲ ቀዳማይ ያው እቶም ቆልኡት እዮም። ክልተ ጫፋትና ንወስድ። ቆልኡት ትሕቲ 6 ዓመት ዝኾኑ ኣለዉ። እንደገና ዓበይቲ ሰባት ልዕሊ 65 ዓመት ዝበሉ ኣለዉ። እዚኦም ዓቕሚ ምክልኻሎም ዝጎደለ ሰባት ስለ ዝኾኑ ዋላ እንኳ በዚ ቫይረስ ይጠቅሙ እምበር ዋላ በዓሉ እቲ ቫይረስ ነድሪ ሳምቡእ ናይ ምምጻእ ተኽእሎ ኣለዎ። ካልእ ብካልኦት ባክተርያታት ክተሓላለኹ ይኽእሉ እዮም። ብተወሳኺ ኣብ ልዕሊ እቲ ቫይረስ መንገዲ ሂቦሞ እቲ ቫይረስ ንነድሪ ሳምቡኡ ብሰንኪ ባክቴርያ ከምጻልና ይኽእል እዩ ማለት እዩ። ስለዚ እዚኦም ዓቕሚ ምክልኻል ዝጎደሎም ሰባት ክነስተውዕሎም ክንክእል ኣለና። ካልእ ሕማም ሽኮር ዘለዎም ሰባት፣ ሕማም ሽኮር ዓቕሚ ምክልኻልካ ስለ ዘዳኽም እዚኦም ሰባት ዝያዳ ተጠቃዕቲ እዮም። ካልእ ንነዊሕ ግዜ ስቴሮይድ ዝበሃል መድሃኒት ዝወስዱ ሰባት ኣለዉ። ስቴሮይድ ንኣብነት ኣዝማ ንውሰዶ። ኣዝማ ሕሙማን ኣብ ዓድና ከምዚ ዘመናዊ ባህላዊ ዝበሃል ነገር ኣሎ። ዘመናዊ ባህላዊ ማለት እንታይ ማለት እየ? እቲ መድሃኒት ዝጥቀምዎ ዘመናዊ እዩ። እቲ ኣወሳሰዶም ግን ትራዲሽናል ዓይነት፣ ባህላዊ ዓይነት እዩ ኢልካ ክትዛረቦ ትኽእል ኢኻ። ካብ ሓኪም ፈቃድ ወፃኢ ፈቀዶ ኣብ ፋርማሲታት እንዳወሰዱ ዝወስድዎ መድሃኒት እዩ እዚ ስቴሮይድ። እዚ ድማ ንኦም እንታይ ግብ ሓደ ቀዳማይ ኣዝማ በዓሉ ዓቕሚ ምክልኻልካ የዳኽም። ተወሳኺ ኣብ ልዕሊኡ እዚ ስቴሮይድ ክውስኹ ከሎ ድማ ዝያዳ ዓቕሚ ምክልኻሎም ይዳኸም ማለት እዩ። እዚኦም ሰባት ዓቕሚ ምክልኻሎም ድኹም ስለ ዝኾነ ሓደ ኣብ ግምት ተእትዎም ሰባት እዮም። ካልኣይ ሕዱር ሰኣል ዝበሃል ኣሎ። አሁን ምሽ ህፁፅ ና ሕጂ አሁን እዚ ንዛረቦ ዘለና ሰኣል ህፁፅ ሰኣል እዩ። ሕዱር ሰኣል ዝበሃል ኣሎ። እዚ ክሮኒክ ብሮንካይትስ ተባሂሉ ዝፅዋዕ እዚ ናይ ሳምቡኡ ምልጣጥ ኢላስቲሲቲ የጓድሎ እዩ። ስለዚ ብቀሊሉ ሰባት ነድሪ ሳምቡኡ ክቃልኡ ይገብሮም እዩ፣ ወይ በዚ ብቫይረስ ዝመፅእ ሕማም ከተሃላለክ ዝገብሩ እዮም። ካልእ ብተፈጥሮ ሲስቲክ ፋይብሮሲስ ዝበሃል ክትውለድ ምሳኻ ይውለድ እሞ ናይቲ ሳምባኡ ኢላስቲሲቲ ይጎድል እሞ ብቀሊሉ ንከምዚ ዓይነት ሕማማት ክትጥቃ ይገብረካ። ካልእ ደም ውሃዲ ዘለዎም ሰባት፣ ደም ውሃዲ ብመንሽሮ ህማም ክኸውን ይኽእል እዩ፣ ብቲ ዝወስድዎ ናይ መንሽሮ መድሓኒትም ክኸውን ይኽእል እዩ፣ ወይ ድማ ናይ ደም ውሃዲ ሕማም ሂዝዎም ክኸውን ይኽእል እዩ። እዚ ደም ውሃዲ እንድሕር ኣለካ ሓይሊ የብልካን ማለት እዩ። ዋላ ዋሃዮታትካ ፃዕዳ ዋሃዮታት ፅቡቕ ተኾኑ እቲ ኦክሲጅን ዝስከም ዘሎ ደም ኦክሲጅን ክሽከም ስለ ዘይክእል እሱ ምስ ኣቃጠለ፣ ኦክሲጅን ምስ ኣቃጠለ ስለ ዝኾነ ሓይሊ ዝረክብ እቲ ዋሃዮ ሓይሊ ስለ ዘይብሉ ከጥቃ ይክእል እዩ ማለት እዩ። እቲ ዋሃዮ ክከላኸል ኣይክእል እዩ ማለት እዩ። ስለዚ እዚኦም ሰባት ድኹማት እንብሎም እዮም። ብዓብዩ ግን ኣብዚ ኣብ ዓድና ሕጂ እንዳተራእየ ዝመፅእ ዘሎ ዋላ ኣብዘን ንኣሽቱ ቆልዑት እንዳገነነ ዘሎ ሲጋራ እዩ። ምትካክ ሲጋራ እዩ። ምትካክ ሲጋራ ካብ ላዕሊ ጀሚሩ ካብዘን ፀጉርታት ናይቲ ሻምብቆታት ናብ ሳምቡኡ ዝኣትዉ ጀሚሩ ነተን ኣብኡ ዘለዉ መከላኸልቲ ዋህዮታት ተሪፉ ኣብ ውሽጢ ሳምቡኡ ዘሎ መከላኸሊ ከይተረፈ ስለ ዘእንወልና ዓቕሚ ምክልኻል የዳኽም እዩ። ስለዚ ወልፊ ምትካኽ ሽጋራ ሓደን ቀንድን ረቋሒ ንተጠቃምነት ሕማማት ስርዓተ ምስትንፋስ ብሓፈሻ እዩ። ኣካላትና ንጹህ ኣየር ኦክሲጅን እዩ ዘድልዮ። ብኣንጻሩ ሽጋራ ዘትኩኹ ሰባት ዝተበከለ ኣየር ብገዛእ ፍቓዶም ናብ ኣካሎም እዮም ዘእትዉ። እዚ ናይ ወልፊ ነገር ኮይኑ፣ እዚ ወልፊ እዚ ብኣጋ ክቑጸን ሓደስቲ ክኣትውዎን ከም ዘይብሎም እዮም ሓካይም ዝመኽሩ። ብፍላይ ኣብ ከበሳታት ሃገርና፣ ማለት ካብ ጽፍሒ ባሕሪ ብራኸ ኣብ ዘሎ ከባቢ እንነብር፣ ብኣቀማምጣ እንነብሮ ከባቢ ተዘምዶኣዊ ዋሕዲ ባህርያዊ ኦክሲጅን ዘለዎ ብምዃኑ፣ ኣብ ዘላታ ተወሰኸታ ሽጋራ ምትካኽ ህይወትካ ምሕጻርን ነተን እትነብረን ግዜያት እውን ብስቓይ ምሕላፍን ጥራይ እዩ። ሓደ እኮ ሲጋራ ከተትክክ ከለኻ ሓደ ሰብ ንውሽጢ ክስእል ከሎ ክርድኦ ዝግባእ፣ ኣነ ከምዚ ዝርዳእኒ ዘሎ ብዙ ሰብ ካብ ንእሽነቱ ከምዚ ልምዲ እዩ ዝጅምሮ ነዚ ሲጋራ። ከምዚ ልምድ ክስቶ ገይርዎ ወይ ድማ ከምዚ ናይ ምእባለ ምልክት ገይሮም ከይተፈለጦም ይቆፅርዎ እሞ ከይሓሰብዎ ናብቲ ልምዲ ይኣትዉ። ሕጂ ግን ወዲ ሰብ ክርድኦ ዝግባእ ነገር ሲጋራ ስለ ዘትከካሲ እንታይ እዩ ሳዕቤኑ ፈሊጥካዮ ዲኻ? ንሓደ ነገር ክትገብሮ ከለኻሲ ሳዕቤኑ መጀመርያ ተረዲእካ ድዩ? ሲጋራ ክነትክክ ከለና ባይዘዌ ከባቢ 4000 ኬሚካልስ ኢና ንውሽጢ ንስህቦም ዘለና። እዚኦም 4000 ኬሚካልስ ድማ መቂልና እኳ ተረኣናዮም፣ ገሊኦም ዋህዮታትና ዘእንእዎም ዓቕሚ ምክልኻልና ዘዳኽሙ እዮም። ገሊኦም መንሽሮ ሕማማት ካብ ሳምቡእ ኣልኢልካ ናብ ሃንጎል ደይብካ ስጋብ ፅፍሪ ታሕቲ ዝወረድካዮ ኣብ ዝተፈላለየ ኣካል፣ ኣብ ዓፅሚ በሎ፣ ኣብ ጸላም ከብዲ በሎ፣ ኣብ ማዓንጣ በሎ፣ ኣብ ማሕፀን በሎ፣ ኣብ ፍረ ነብሲ በሎ መንሽሮ ዘምፅእ ሕማም እዩ። ካልኣይ ነተን ሕዋሳትካ ዘእንው እዩ። ንልቢ የእቢ፣ ንኩሊት የእንወልካ፣ ንማዓንጣኻ የእንወልካ፣ ንሻምብቆ ደማት የእንወልካ። ገሊኦም እንደውም እግሮም ስጋብ ዝቁረፅ ይበዝሁ፣ እቲ ሻምብቆ ጸቢቡ ማለት እዩ። ነዚ የብፅሓልካ። ካብዚ ወፃኢ ግን ናብ ስድራኻ፣ ስድራኻ ፓሲቭ ስሞከር እዮም ማለት እዩ። ንስድራኻ ትብክል። ስለዚ ሓደ ሲጋራ ዘትክክ ሰብ ኣብ ልዕሊ እዚ ዘምፅኣሉ ዘሎ ዓቕሚ ምክልኻል ምትሓት ንዚኦም ተዛማዲ ነገራትም የምፅኣሉ ከም ዘሎ ክርድኦ ክኽእል ኣሎ። ስለዚ ናበይ ናይ ኣነ ኣሁን ክኸይድ ደልየ? እዚ ተረዲእዎ ንነብሱን ንስድርኡን ኣብ ሓደጋ የውድቕ ምዃኑ ተረዲእዎ ጠቕላላ ደው ከብሎ ኣሎ። ቀጸሮ ኣየድልየን እዩ። ቀጸሮ ኣየድልየን። ሳዕቤን እንድሕር ተረዲእካ ድሕሪኡ ሓንሳብ እንድሕር ገዲፍካዮ እተን ሳዕቤናት ኣብ ነብስኻን ኣብ ስድራኻን ዘለዎ ተረዲእካ ስለ ዘሎ ኣይትምለሶን ኢኻ። ስለዚ ሲጋራ ዘትክክ ሰብ ብፍላይ ደው ከብሎ፣ ኣብዚ ግዜ ኢለ ኣይኮነን ንሲጋራ ዝዛረብ ዘለኹ፣ ንመጻኢም ክኸውን ክኽእል ኣለዎ። ምክንያቱም ኣብዚ ግዜ ዋላ እኳ ኣገዳሲ ተኾነ ግን ንነብሱ ውሕስ ዝገብራ ሙሉ ለሙሉ ካብኡ ክእለይ ከሎ። ስለዚ እዚኦም ፓሲቭ ስሞከር ድማ ሓደ ሓደ ሰባት ሽጋራ ዋላ ኣየትክኹ ናይ ሽጋራ ጨና ዝውልፎም ሰባት ኣለዉ። ኣብ ከምኡ ዝትከክ ሰባት ዝኣትዉ ሰባት ኣለዉ። እዚኦም ማዕረ ናይቲ ሽጋራ ዘትክኾ ሰብ ወይ ልዕሊኦም ክኾኑ ስለ ዝኽእሉ እዚኦም ሰባት ካብ ከምዚ ቦታስ ክውገዱ ክኽእሉ ኣለዎም እሞ ነብሶም ብከምዚ ኣገባባ ክከላኸሉ ኣለዎም። ካልእ ኣመጋገባና ኣብዚ ግዜ ስሩህ ዝኾነ ምግቢ ክንምገብ ኣለና። ቁርስና፣ ጣዕሞትና፣ ምሳና፣ ድራርና ብግቡእ ንጥቀሞ። ዝያዳ ሓይል ዝህቡና ምግብታት ድማ ተተመገብና ዝያዳ ካብዚ ሕማም ይከላኸልና። ስለዚ ክንዲ አሁን ጸረ ረክሲታት እንኸይድ ብቐሊሉ ንሕና ክንህክሞ ኢና ማለት እዩ። እዚ ኮይኑ ግን ምስ ዝኣቢ ናብ ካልእ ስጉምታት ንኸይድ ኢና። ወቕታዊ መልከፍቲ ቫይረስ ዝጠንቁ ኢንፍሉዌንዛ ቀንዲ ከላኸሊኡ ንቕሓት ህዝቢ እዩ። ህዝቢ ነዚ ዓመት መጸ ዘጋጥም መልከፍቲ ብንቕሓት ኣልልዩ እዋኑ ፈሊጡ ኣብ ኣነባብርኡ መቐይሮ ብምግባር ንኽሰግሮ፣ ነቲ ሕማም ዘቃልዑ ሕዱር ሕማማት ብግቡእ ምክንኻን፣ ነቲ ሕማም ዘቃልዑ ወልፍታት ደው ብምባል፣ ሙቐት ዝህቡ ዓይነታት መግቢ ብምዝውታር፣ ነቲ ሕማም ናይ ምክልኻል ዓቕሚ ዝርዑ ሜላታት መንብሮ ክኽተል ኣገዳሲ እዩ። ብኻልእ ሸነኽ፣ እዚ ወቕታዊ ዝኾነን ኣብ ግዜ ቀዝሕን ኣሳሒታን ዝረአ ትርእዮ ቫይረስ ዝጠንቁ ኢንፍሉዌንዛ ተመሓላለፊ ባህሪ ስለ ዘሎ፣ ኣብ ግዜ ምሕንጣስ መንዲል ምጥቃም ናብ ሰብ፣ መቕረብን ቤተሰብን ንኸይለግብ ኣብ ምክልኻል ዓቢ ግደ ዘለዎ እዩ። ኣብ ሕብረተሰብና ቀዝሒ ቁሪ ከም ቀንዲ ጠንቂ ሕማማት ስርዓተ ምስትንፋስ እዩ ዝውሰድ። እዚ ብተለምዶ ዝሰረጸ ኣተሓሳስባ፣ ብፍላይ ኣብ ህዝባውያን ናይ መጓዓዝያ ኣውቶቡሳት መስኮት ናይ ዘይምኽፋት ተርእዮታት፣ ኣብ ገዛ ናይ ምዕብዓብ ተርእዮታትን ብቐጻሊ ንኽህሉ ካብ ዝቕስቡ ኩነት እዩ። እዚ ብዓይኒ ጥዕና ኣካላት ስርዓተ ምስትንፋስ ንጹግ፣ ንሕማማት ስርዓተ ምስትንፋስ ንኸላብዑ ባብ ዘርሑን እዩ ዝጥመት። መሳኹቲ ብምዕጻው፣ ጠንቂ ሕማም ዝኾኑ ቫይረሳትን ባክተርያታትን ንኽራብሑን ጠንቂ ሕማምን ሞትን ንኽኾኑ ባብ ዘርሑ እዩ። መልከፍቲ ሕማም ስርዓተ ምስትንፋስ ዘጋጠሞ ሰብ ኣብ ነፋሻ፣ ጽሩይ ዘይተበከለ ኣየር ዘለዎ ቦታ እዩ ክቕመጥ ዝግብኦ። ኩሉ ሻዕ እዚኣ ወቕቲ ኩሉ ሻዕ ንጽበያ ኢና፣ እንጽበያ ኢና። ስለዚ ንጽበያ ኣብ ከምዚ ወቕቲ ክንመጽእ ከለና ሓደ ኣመጋገባና ክነስተኻኽል፣ ስሩዕ ዝኾነ ኣመጋገባና ኩሉ ሻዕ ክንፈሊ የብልና። ዋላ ንኣሽቱ ቆልዑት ሸለል ክንብሎም የብልናን፣ እንዳተኸታተልና። ካልእ ክዳን ኣከዳድናና ዋላ ክነረጉድ ክንክእል ኣለና። ንነብስና ሙቐት እንድሕር ሂብናዮ ንውሽጢ፣ ኣሁን ሙቐት እንድሕር ሂብናዮ እንታይ ይኸውን? ሳምቡእና ከም እቲ ንቡሩ ይትንፍስ ኣሎ ማለት እዩ። እንድሕር ግን ዝሃለ እንድሕር ኮይኑ፣ ተን ጭዋዳታት ተን ገለ ስለ ዝጭበጣ ናይ ምትንፋስ ተኽእሎና ይጎድል። ስለዚ እዚ ድማ እንታይ የምጽኣልና? እቲ ጭዋዳ ከም ድላዩ ይጭበጥ ይዝርጋህ እንድሕር ዘየሎ፣ ዓቕሚ ምክልኻል ከም ምድኻም ማለት እዩ። ብቐሊሉ ኣክታሲ ሂብና ንነድሪ ሳምቡእ። ስለዚ ኣብቲ ግዜ እዚ ንቆልዑት ይኹን ንዓበይቲ ይኹን ዘለና ኣከዳድና ክነስተኻኽል ክንክእል ኣለና። ብዓብዩ ድማ ሓንሳብ ኣብዚ እኩብ ዝኾነ ከም በዓል ኣውቶቡስ፣ ታክሲ ገለ ክንጥቀም ከለና ኩልና ነዚ፣ እዚ ማዕጾ እዚ ከምዚ እጾ ዝበሃል ነገር ከተርፍ ክኽእል ኣሎ። ብኩሉ ኣቅጣጫ ዘሎ ፌንስትራታት ክኽፈት ክኽእል ኣሎ። ኣብዚ ድማ እቶም ፎቶሪኖ ኣለዉ፣ እቶም በዓል እቲ መራሒ መኪና ኣሎ። እዘን ድማ ሓላፊነት ምውሳድ ሓደ ሓደ ግዜ ጽቡቕ እዩ። ምኽንያቱም እቲ ሕብረተሰብና ስጋብ ዝርድኦ ንከምዚ ዓይነት ነገር ስለ ዘብል፣ እሶምም ኣብታ ጉዳይ ኣፍልጦ ሃልይዎም ተወሲኾምሉ ናይ ምክፋት ልምዲ ተትሕሉ፣ እቶም ሰብ ታክሲም ይኹኑ ሰብ ሚኒባስም ይኹኑ እዚኣ እንድሕር ተረዲኣቶም ሓደ ዓብዪ ነገር ይኸውን ማለት እዩ። ካልእ ከምቲ ዝበልናዮ ሕብረተሰብና ሓንሳብ ድማ ምስ ተተሓዘ ሰላምታ ምባል በዓሉ ብዓብዩ ነቲ ሕማም ስለ ዘምጽእ፣ ወይ ክንስእል ኮለና ኢድና ከምዚ ጌርና፣ ወይ መንዲል፣ ወይ ድማ ዝኾነ ጨርቂ ነገር ክንጥቀም ከም ዘለና እሞ ናብቲ ሰብ ክነነጥስ እንከለና ብተኻእለና መጠን ናብቲ ሰብ ዘይከደሉ መንገድ ክንጥንቀቅ ክንክእል ኣለና ማለት እዩ። እዚ ዓይነት ነገራት እንድሕር ጌርና ነቲ ኣቀዲሙ ክመጽእ ዝኽእል ነገር ንከላኸሎ ኣለና ማለት እዩ። ሓንሳብ ምስ መጸ ግን እንብልና ኣለና ድማ፣ ሓንሳብ ምስ መጸ ድማ እተን ፍሉያት ምልክታት ከም በዓል ረስኒ ልዕሊ 38፣ ትንፋስ ምእባስ፣ እቲ ሰኣል ናብ ቢጫዊነት ክቕየር ከሎ፣ እንድህር እዚኦም ምልክታት ድማ ኣስተውዒልና ብቕልጡፍ ካልእ ሳዕቤን ቅድሚ ምምጽኡ፣ ናብ ሓደጋ ቅድሚ ምውዳቑ ቀልጢፍና ናብ ሕክምና ተወኪስና ዘድልየና ሓገዝ ክንረክብ ክንክእል ኣለና ማለት እዩ። ወቕቲ ቁሪ ንቫይረስን ባክተርያን ንምርባሕ ጥጡሕ ባይታ ይፈጥር። ማለት ቁሪ ወይ ዛሕሊ ጠንቂ ሕማም እዩ ማለት ኣይኮነን። ሕማማት ስርዓተ ምስትንፋስ ብባክተርያን ቫይረስን ደኣ ይስዕቡ እምበር ብቁሪ ከም ዘይስዕቡ ድማ ሓካይም ሃገርና ብኸምዚ ዝስዕብ የረድኡ። እዘን ቫይረስ ሕማማት ብቀሊል እዮም ዝላብኡ። እቲ ዋና መተላለፊ መንገዶም እንታይ እዩ እንድህር ኢልካ፣ ንስኻ ተስነጥስ፣ ክተነጥስ ከለኻ ናብ ሰብ ይኸይድ፣ ትስእል፣ ዋላ ኢድካ ኣይትህዞን ኢኻ፣ ብመንዲል ወይ ብጨርቂ ጌርካ ወይ ድማ ከምዚ ኣይትሕዞን ኢኻ። አሁን እንታይ ይኸውን? ናብቲ ሕብረተሰብ ፋሕ ተብሎ ኣለኻ ማለት እዩ። ስለዚ ብቐሊሉ ናብቶም ካልኦት ይላባእ። እዚኦም ድማ ናይ ምልባእ ተኽእሎኦም ብጣዕሚ ልኡል እዩ። ልኡል ናይ ምልባእ ተኽእሎ ስለ ዘለዎም እዮም ኣብዚ ወቅት ኣብ ብዙሕ ሕብረተሰብ ንምንታይ ርኢኻዮ ናይ ምልባእ ተኽእሎኦምስ ሓያል እዩ ማለት እዩ። ስለዚ አሁን ከምዚ ዝበልካዮ እኩብ ኣብ ዝኾነሉ ግዜማ ዝያዳ እኩብ፣ ንኣብነት ኣብ ቤት ትምህርቲ ኣብዘን ብቐሊሉ ክላባእ ይኽእል እዩ። እኩባት እዮም እዚኦም ዘለዉ። ካልእ ኣብ በዓል ባሳት እንድሕር ርኢኻ ከም ልምዲ ኣብ ዓድና ባስ እፀዎ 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 ይብል እሞ እዚ ከቢድ ጌጋ እዩ። ኩሉ ፌንስትራታት ክትከፍት ከለኻ አሁን ጸገም ዝመጽእ ኣብ ሓደ ሸነክ ትኸፍቶ እሞ ካብቲ ዝመጽእ ዘሎ ብርቱ ነፋስ ነቲ ሰብ ይጎድኦ። ምክንያቱም ኣብቲ ጨዋዳታቱ ቃንዛ ይስምዖ፣ ሓቁ እዩ። ግን እንታይ ክኸውን ኣለዎ? ብኩሉ ሸነኽ ዘሎ ፌንስትራታት ክኽፈት ኣለዎ። ስለዚ እቲ ቦታ እኹል ዝኾነ ኣየር ምንቅስቃሳት ይካየድ። ነቲ ሰብ ኣይጎድኦን እዩ። እንደገና ነዚ ናይ ሕጂ ሕማም ጥራይ ከይኮነ ዋላ በዓል ኣባይ ሰኣል ውሰደን፣ ዋላ ነድሪ ሳምቡእ ዘለዎ ሰብ ኣብኡ እንድሕር ኣትዉ ካብ ምልባእሲ የድህኖም እዩ ማለት እዩ። ስለዚ ኩሉ ሻዕ ኣብ ዓድና ክልመድ ዘለዎ ባሳት እተን ፌንስትራታት ዋላ ታክሲ ይኹን ዝኾነ መካይንስ ብኩሉ ሸነኹ ክፉት ክኸውን ኣለዎ። ስለዚ ካብ ሓደ ናብ ሓደ ስለ ዝወፅእ ብሓደ ሸነኽ ዝመፅእ ኣየር ነቲ ሰብ ኣይሃስዮን ማለት እዩ። ስለዚ እዚ ቁሪ ኣትዩኒ ልምዳይ ኣፓብ ኣሎ። ቁሪ አሁን ሓደ ግዜ ቁሪ ስለ ዝኣትወኒ ሳምቡእ ረኺሱ ኣሎ ይበሃል። ኖ፣ ጌጋ እዩ እዚ። ቁሪ ሲ ጀርም ሒዙ ንውሽጢ ኣይኣቱን እዩ። ቁሪ ክጎዳእካ ዝኽእል ነተን ጨዋዳታት እዩ። ነተን ጨዋዳታት ክጭበጣ ይኽእላ፣ ብቐሊሉ ቃንዛታት ክብርታ እዩ። ብዙ ግዜ ሰባት ቃንዛ ኣለኒ ይብል፣ ኣብዚታት ቃንዛ ኣለኒ፣ ኣብዚ ምስቲ ጨዋድኡ ተተኣሳሰረ እዩ። መትኒ ጨዋዳ ንብሎ ነገር ኣሎ፣ ምስዘን ተኣሳሲሩ ዝመጽእ እዩ። እዚ ድማ ቁሪ ሓደ መጋደዲ እዩ፣ መበገሲ እዩ። ስለዚ ዝሃሊ ማለት እዩ። ስለዚ እዚ ማለት ግን ብተወሰነ ሸነኽ ዝኣቱ ዓይነት እዩ እሞ፣ ስለዚ እተን ፌንስትራታት ክኽፈት ኣለዎ። ሓንቲ ኣብነት ክበካ፣ ቆልኡት ኣስመራ ዝሃሊ ከባቢ እዩ። አሁን ቆልዓ ከመይ ክህፀብ ኣለዎ ንዓይ እንድሕር ኢልካኒ፣ እዚ ብዝሃሊ ማይ ተተህፀብ እዩ ዝሕሾ፣ ዋላ ካብ ዝውለድ ጀሚሩ። ብዙ ዘሰክፍ ኣይኮነን። ፌንስትራታት እፀው ዶ፣ እዚ ከምዚ እፀዎ ገለ እንዳበልካ ኣይትእበሶ፣ ክፈቶ። ዘሻቕለካ ነገር የለን። ብኸምኡ ዝመፅእ ሕማም ስለ ዘየለ። ግን ነተን ቆልኡት ብንእሽነቶም ብዝሃሊ ማይ ምህፃብ፣ ምክንያቱም እዚ ዝሃሊ ስለ ዝኾነ ኣስመራ ከባቢ ነቲ ኩነታት ኣየር ምስኡ ክፃወሮ ብዝኽእል ነገር ክተእብዮ እንድህር ደሊኻ፣ እቲ ቆልዓ ካብ ንእሽነቱ ብዝህል ማይ እንድህር ንኣብነት እንድህር ምህፃብ ኣልሚድካዮ፣ እንታይ እንዳኾነ ይመፅእ? ናይ ምፅዋር ተኽእሎ ናይ ዝሃሊ ላዕሊ እንዳኾነ ይመፅእ ማለት እዩ። ስለዚ ኣይርበሽን እዩ። ብኸምኡ እዮም ድማ ብግዜ ቁሪ ቆልኡት ዝያዳ ይጥቅኡ። ስለምንታይ? ነቲ ምፅዋር ይኣብዮም እሞ እቲ ናይ ምስትንፋስ ኩሉ ይጭበጥ፣ ከም ድላዩ ክትንፈስ ክዝርጋሕ ኣይክእልን እዩ። ብቐሊሉ ነቲ ኣብ ጉሮሮ ከባቢ ዘሎ ኣክታ ይውሕጥዎ እሞ ናብ ሳምቡእ ይኸይድ እሞ ብቐሊሉ ረኽሲ ይገብረሎም። ስለዚ ሕብረተሰብና እዚኦም ኣብዚ ሕጂ ሰዓት ዝረኣዩ ዘለዉ ቫይረሳት በጣም ተላባኣት እዮም። ዋላ ዋና መተላለፊ እቲ ሓደ መንገዶም ሰላምታ እዩ። ሰላምታ ንምንታይ ኢና ንብል? ብዙ ግዜ ሰባት ኣፍንጫና ፀረርታ ይህልዎ እሞ ናብኡ ነዘውትር። ስለዚ ስለ ዘነዘውትር ደሃር ሰብ ድማ ሰላም እንብል። ሕጂ እቲ ዘበለና ከይትስእመኒ ይብል ይኸውን፣ ከምዚ ኢሉ ግን ሰላምታ ይህበካ ኣሎ። ስለዚ ብቲ ሰላምታ እቲ ዝለዓለ ነቲ ቫይረስ ኣረኪቡካ ኣሎ ማለት እዩ። ዕዉት መንእሰይ ንምዃን ዘድልዩኻ ኣካይዳ ንምፍላጥን ጉዕዞኻ ንምግምጋምን እትሕግዝ ንኡስ መደብ ኣብነታዊ መንእሰይ፣ ንተምሃሮ ኣብ ምምራጽ ዓውደ ትምህርቲ ንዘለዎም ወጥሪ እትፈትሕን ዝዳሎ